سلام كبرات تخاتلتي داسنا اكسترا نلومي 15 مقابيت كلتشحن 23 بستدالو زيناتات منستر وصاي قدايات حبرات منقسطات امريكا ناب اديس ابا مئتاون مثل على وسب مز منقسط فدرال تግራይን كزرارب مخونه مغلاصو اب قداي ኢትዮጵያ بامريكا تسلعي زلو 2 مليون دولار باجت ኤርትራ ሰራዊ ሱዳን ፖለቲካው ጸግዕ ከይሕዝ ምሕጽንታ መቅራባ ነፋሪት ወግ ሩሲያ ምስኔ አሜሪካ ድሮን ተጋጫ ምህላዋን ካልን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን بخبري يعدمكم صحفي قدايات وصاي امريكا انتوني بلينكن اديس ابابا اتيو صحفي كفل قدايات وصاي امريكا انتوني بلينكن بعالم لخو معرفه نفرت بولي اديس ابابا مسبصحه منستر ديتا قدايات وصاي امباسادر مسغانا ارغا تقبلوا ابي ايثيوبيا بصنحل اوان مثل على وسب سلطانه هاجرن مرحت حبرت افريقان كزرارب تثبيت يكبر اتي صحفي قدايات وصاي ابي ايثيوبيا بصنحل اوان ابا فصاصما نايت فدرال منغستن حوحاتن نتنخلت عمل زغصلو كينات نمقراز زبصحو سمع سلام كومدما قداي مساغر فتح بزملكت كزرارب مخوانو تثبيت الله كابز بتوسخي مسلقست سباو رديتن سيفيلاو محبراتن بمرخب اب قرب سباو حجز وحسنت مغبي سباو مسلاتن كمزتي كفل قدايات وصاي امريكا افليتو بلينكن مسابو ومبر كوميشن حبرت افريقيا موسى فك محمد بمرخب اب عالم لخاون زباون قدايات كوم دما قدم اوارح بستخيدو على افريقيا امريكا بزعبا زتلعلو قدايات كزراربو تثبيت الله انتوني بلينكن بتوسخي اب اديس ابا مسمرحت تግራይ كراخب مخوانن نمقلك خيت كاز تتحز مدب كم زي لتغاليصو هيومن رايت واتش زامسلو عالم لخويان تطابقت سباو مسلات انتوني بلينكن ابو وانكينات نستفصمه مغا سباو مسلات تحتاتነት مرغاص ابجندو كእትወም ጸዊዕም አለው ኣብ ትግራይ ተወልዑ ንኽልተ ዓመት ዝቐጸለ ኩናት ኢትዮጵያ ካብ ዝጅምራት ሒዙ ዝምድና መንግስታት ኢትዮጵያን ኣሜሪካን ተዳኺሙ ምጽንሑ ይፍለጥ ኣሜሪካ ብሰንኪ ኣብ እዋን ኩናት ዝተፈጸመ ገሰት ሰብኣዊ መሰላት ኣብ ልዕሊ ኢትዮጵያ ጸቕጥን ምፍጣር ስጉምታት ወሲዳያ ካብቶም ስጉምታት እቲ ሓደ ኢትዮጵያ ካብቲ ካብ ቀረጽ ናጻ ዝኾነ ዕድል ፍርያታ ናብ አሜሪካ ከተእቱ ዝፈቅድ ፕሮግራም አጓ ምእላያዩ አንቶኒ ብሊንከን ከሳብ ዓርቢ 17 መጋቢት 2023 ኣብ አፍሪቃ ጸንሕ ኮይኑ ድሕሪ ኢትዮጵያ ናብ ኒጀር ክኸይድዮ ኣብ ኒጀር ኣብ ጸንሐሉ እዋን ኣብ ዞባ ሳሕል ብዛዕባ ዝርአ ዘሎ መስፍሕፍሕ ጅሃዳውያን ሓይልታት ብዝምልከት መሰበ ስልጣናት ሃገር ከም ዝዘራረብ ተፈሊጡሎ ድሮው ሚኒስተር ወጻኢ ጉዳያት አሜሪካ አንቶኒ ብሊንከን ኣብ አዲስ አበባ ምስ ሚኒስተር ወጻኢ ጉዳያትን ምክትል ቀዳማይ ሚኒስተር ኢትዮጵያን ደመቀ መኮነን ክራኸብን ከሎ ምስ ዋና ጸሓፊ ኢጋድ ዶክተር ወርቅነህ ገበየሁን ከምስተረኸበ ተገሊጹ እቲ ዋና ጸሓፊ ናይ ኢጋድ ምስ አንቶኒ ብሊንከን ኣብ ዝገበረ ርክብ ኢጋድ ኣብ ምህናጽ ዞባዊ ሰላምን ጸጥታን ዘለዎ ኣገዳሲ ተራ ከምስተዘራረቡሉን ስትራቴጂካዊ ሽርክነት ኢጋድን ኣሜሪካን ንምዕባይ ክቕጽልዎ ከምስተሰማምዑ ገሊጹ ካልእ ምስ ምጽሕ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ አንቶኒ ብሊንከን ናብ ኢትዮጵያ በዝተሓዝ ቤት ጽሕፈት ዲሞክራሲ ሰብኣዊ መሰላትን ዕዮን ሚኒስተር ጉዳያት ወጻኢ ኣሜሪካ ኣብ ኢትዮጵያ ብኩሉም ወገናት ተፈጺሙ ዝብሃል ሰብኣዊ ግህሰታት ብዝምልከት ናጻ መርመራታት መስርሕ ፍትሕን ተሓታትነትን ንምድጋፍ أمريكا 2 مليون دولار سلعة كم زلا أفليتو ممحدار كتما أديس أبا نتيابتا كتما زلو كونتات بمتقام سلطان بزي حقاو من قدن محز كاب استفلالي كلات تهاجر نبرسا كتما تهاجر آتيوم استودو بحيلتات كم زلو أفليتو قد نخلت تسومن أب استخبره بعال عدوى نزع لما أقدمهم نبتا كتما زاتو 400 ميتاويت كاب كل محرا 21 ميتاويت كاب دوبب 14 ميتاويت دما كاب كل الأوروميا كم زخونة تغاليصو كوميشنر بوليس أديس أبا جيتو أورغان حلافيت بيت صحفت محدرا سلام الدحنة نتا كتما ليديا جرمان نبيت مغر كتما بزقربو واتساب نتقدم استتقص قصر بمتقاس نبتا كتما زنبره كنتا تتقيمم زاتو وغنات كم زلو كحبرون كلو كنتيبا تا كتما ادانچ اببون بزحنا يتم نب كتما اديس ابا زاتو نبور ايكونن كتبل غليصاتو نساس عيبا اتم نبتا كتما زاتو وغنات بمربباتهم بميديوم باكتيفيستوم بوليتيكاو مخسب كرخ بزدلي نبتا كتما زاتو حيلتات يم دحر مبال سلطان منغستي بحقاو منغد زيرخبو حيلتات نزوم اكلات كاب كلل نب اديس ابا امصيمم يميلا 4 كيلو كاتو يم إلهم يم نبز مصيم ازوطن عبي نيرو ات استراتيجي ترير نيرو حيلتات صتا دو انت زي بلو نيرم لوم يابزو خفيلنا نزارب اي محلنا كتبليا اتا كنتيبانت بيت مخر تزاريبا نبوليس وكيلو قالو ذهبه كوميشنر جيتو ابراهام اما بل 227 معل تعوت عدوى اب ادباي مليليك اب استفتر عغرغر حدا بوليس هيوتو كم سانن 16 ابالات بوليس كا كبيدن فوكسن مقدات كم زغاطم حبيرو كوميشن بوليس اديس ابا اب صبصاب زي يقربو جن ابتناي بعل معلتي نتبعل كوعلو كاب زوص نبرت اديس ابا بحيل تص
ፀጥታ ሓደ መንእሰይ ከም ዝተቐትለ ዝዝከር እዩ ኣብዚ ፀብፀቦም ከኣዞም ሰብ መዚ እዞም ወገናት መን እዮም ዝኾነ ዝርዝር ሓበሬታ ከይሃቡ ፖለቲካውያን ሓይልታት ጥራዮም ኢሎም ጠቒሶሞም ዘለዉ እቲ ኮሚሽነር ናይ ፖሊስ ከኣቶም ሓይልታት ብዘይሕጋዊ መንገዲ ስልጣን ክጭብጥ እዮም ዝደልዩ ብምባል ውሕዳት ፖለቲከኛታት ንሃይማኖት ከም መሸፈኒ ይጥቀሙሉ ኣለዉ ኣብ መንጎ ዝተፈላለዩ ኣመንቲ ፍሕፍሕን ምፍጣር ኣብ ናይ ዒድ መዓልቲ ናብ ቤተ ክርስቲያን ከይዶም እምኒ ይድርብዩ ኣብ ሲኖዶስ ሽግር ኣብ ዘጋጠመሉ እዋን ንዓብ ንምፍጣር ይሸባሸቡ ነይሮም ኣጀንዳ ስለ ዝተዋሃቦምን ፋይናንስ ስለ ዝግበረሎምን ብቁልጥፍ እዮም ናብ ኣዲስ ኣበባ ዝኣትዉ እዚኦም ኣብ ሰላማዊ ምርጫ ዝፈሸሉ ሓይልታት እዮም ኢሉ ሓላፊት ቤት ጽሕፈት ምሕደራ ሰላምን ድሕነትን እታ ከተማ ሊድያ ግርማ ብወገና ነቶም ሓይልታት ኣብ 4 ክትመቕሎም ከላ ብፖለቲካ ብሃይማኖት ብብሔር ብገበናዊ ረብሓ ዝተወደቡ እዮም ብምባል ድማ ንድሕነትን ሰላምን እታ ከተማ ዝዓበየ ብድሆ ከም ዝኾነ ገሊጻ ምክትል ፕሬዝደንት ልኡላዊ ቤት ምክሪ ሱዳን ጀነራል መሐመድ ሐምዳን ዶግሎ ወይ ሕሜቲ ናብ ኤርትራ ምብጻሕ ኣብ ዘካየደሉ እዋን ሰራዊት ሱዳን ኣብ ፖለቲካት ሃገር ዝኾነ ፀግዒ ከይሕዙን ኣወንታዊ ተራ ክፃወቱን ከም ዘለዎም ምሕፅንታ ከም ዝቐረበሉ ተገሊጹ ኣብቲ ሚኒስትር ዜና ኤርትራ ወፂኡ ዘሎ መግለፂ ኸ ቃል ብቃሉ ፕሬዝደንት ኢሳያስ ሰራዊት ሱዳን ልኡላውነቱ ተሓልዩ ካብ ካልእ ፖለቲካዊ ጉዳያት ሓራ ብምዃን ኣወንታዊ ተራ ክፃወት ናይ ኤርትራ ድሌት ምዃኑ ኣስሚሩሉ እዩ ዝብል ምክትል ልኡላዊ ቤት ምክሪ ሱዳን ሌተናንት ጀነራል መሐመድ ሐምዳን ዶግሎ ብሶኒ ኣብ ኤርትራ ብዝበፅሓ ልዩ እቲ ምሕፅንታ ዝቐረበሉ ኣባል ናይቲ ብወተሃደራዊ ዕልዋ ስልጣን ጨቢጡ ዘሎ መንግስቲ ሱዳንን ላዕለዋይ መራሒ ፈጣን ሓይልታት ሱዳንን ዝኾነ ብሕሜቲ ዝብል ቅጽል ስም ዝፍለጥ ጀነራል መሐመድ ሐምዳን ዶግሎ ኣብ ርእሰ ከተማ ኤርትራ ኣስመራ ብፀንሐሉ እዋን ምስ ዝተፈላለዩ ሰበስልጣን ኤርትራ ምርኻቡ ይዝከር ኣብቲ ዝገበሮ ዝርባት ከዓ ብዛዕባ ክልተ ዝምድናታት ከም ዝተዘራረበ ሚኒስትር ዜና ኤርትራ ሓቢሩ እዩ ናይ ሱዳን ማዕከን ዜና ዝኾነ ሱና ኣብ ዝሃቦ መግለፂ ከዓ እቲ ጀነራል ብዛዕባ ኣብ ሱዳን ዘሎ ፖለቲካዊ ኩነታት ንኢሳያስ ዝርዝራዊ መግለፂ ሂብዎ ንክልቲኦም ወገናት ኣብ ዘገድሱ ዞባውን ዓለም ለኸውን ጉዳያት ድማ ተዘራሪቦም ክብል ፀብፂቦ ሓንቲ ነፋሪት ኩናት ሩስያ ምስ ሓንቲ ሰብ ኣልቦ ነፋሪት ኣሜሪካ ተጋጫ ኣብ ጸሊም ባሕሪ ከም ዝወደቐት ሰራዊት ኣሜሪካ ሓቢሩ እታ ድሮን ኣብ ዓለም ለኻዊ ክለ ኣየር እናበረትን ከላ ክልተ ነፈርቲ ውግእ ሩስያ ከኳለምኣ ከም ዝፈተና እቲ ሓበሬታ ይገልጽ ሰራዊት ኣሜሪካ ኣብ ዘውፅአ መግለፂ ምውዳቕ ናይታ ወተሃደራዊ ድሮን ዘይሞያዊ ተግባር ሩስያውያን ዘስዓበው እዩ ክብል ከሲሱ ሓይልታት ኣሜሪካን መሻርክታን ኣብቲ ከባቢ ምንቅስቓስ ከም ዘየቋረፁ እውን ሰራዊት ኣሜሪካ ኣፍሊጡሎ ብወገን ሩስያ ብዛዕባ እቲ ፍጻመ ዛጌት ዝተዋሃበ መግለፂ የለን MQ-9 ዝዓይነታ ነፋሪትና ኣብ ዓለም ለኻዊ ክል ኣየር ልሙድ ምንቅስቓስ ኣብ እትገብረሉ ዝነበረት እዋን ብነፋሪት ሩስያ ድሕሪ ምህራማን ምግጫዋን ሙሉእ ክሳራ ኣስዒቡ ክብል ሰራዊት ኣሜሪካ ኣብ ዘውፅአ መግለፂ ይጠቅስ ሱ 27 ዝዓይነታ ነፋሪት ውግእ ሩስያ ኣብ ልዕሊታ ድሮን ነዳደ ከም ዝነስነሰት ዝጠቅስ እቲ መግለፂ እቲ ተግባር ጥንቃቐ ዝጎደሎ ንኣከባቢ ኣብ ግምት ዘየእተወን ዘይሞያዊ ኣገባብን ክብል ነቒፉ MQ ሪፐር ዝተባሃለት ድሮን ዓባይ ሰብ ኣልቦ ነፋሪት ኮይና 20 ሜትሮ ዝጎኑ ክንፍታት ዘለዋ ኣብ ዝለዓለ ሰማያት ክትበርር ዝተሰርሐት እያ ሩስያውያን ፓይሎታት ንመራኸቢታቶም ትከታተሎም ምንባራ ከፈራርሕዋ ኣብ ዝፈተኑሉ እቲ ግጭት ተፈጢሩ ክኸውን ከም ዝኽእል ኣዳላዊ ወተሃደራዊ ጉዳያት መጽሔት ዘ ኢኮኖሚስት ሻሻንክ ጆሲ ገሊጹ ንምኽላፋ ኣብ ዝተኻየደ ፈተነ ሙሉእ ብምሉእ ካብ ጥቕሚ ወጻኢ ምዃና ዘይንቡር ምዃኑ እውን ተዛሪቡ ሩስያ ኣብ 2014 ነቲ ኣካል ዩክሬን ዝነበረ ዞባ ክሬምያ ብሓይሊ ባሕሪ ድሕሪ ምግባጣ ኣብቲ ዞባ ወተሃደራዊ ወጥሪ እናሓየለ ክመጽእ ጽኒሑ ኣብ ዝሓለፈ ዓመት ሩስያ ኣብ ልዕሊ ዩክሬን ወራር ድሕሪ ምእዋጃ ድማ ነፈርቲ ስለያ ኣሜሪካን ኔቶን ኣብቲ ዞባ ዘካየድኦ ዳሃሳሳዊ በረራታት ወሲኹሎ نحجز تدالو الزيناتات ازينيرو بكالك ساب نرغب سلام نعخم